ክቡራት ተዓዘብትና፣ ካብ ዞባ ጋሽ ባርካ ከይወፀና ኣብ ንኡስ ዞባ ባረንቱ ምስ ጥሉል ክራማት ኣብ ዘለናዮ ወርሓት መስከረም ምስ ምስዋት እኽልን ዘራእትን ተኣሳሲሩ ዝኸይድ ጽምብል ናይ ኩንድራ ተኻይዱ ነይሩ። ኩንድራ ኣብ ብሄረ ኩናማ ሓደ ካብ ዓብዪ ጽምብላት ኮይኑ ኣብ ግዜ ወርሒ ናይ መስከረም ዝካየድ እዩ። ኣብዚ ድማ ካብ ዓበይቲ መንእሰያት ንኣሽቱ ዘካትት ኣዝዩ ደስ ዘበለ ጽምብል እዩ ነይሩ። ንሎሚ ድማ ኣብ ዝስዕብ ትሕዝቶ መደብና ብዛዕባ ጽምብል ናይ ኩንድራ እንታይ ይመስል፣ እንታይ መልእኽትታት የሕልፉ ዝብል ትሕዝቶ ክኸውን እዩ። ክትከታተሉ ብኽብሪ ንዕድም። ኣብ ሃገርና ኣብ ዝተፈላለየ ወቕትን ቦታን ግዜን ህውመትን ዝተፈላለዩ ወግዕታትን ንጥፈታት ሕብረተሰብና ምስ ወቕቲ ተኣሳሲሮም ዝካየዱ ጽቡቓትን ብሉጻትን ሃይማኖታዊ ባህላዊ ልምድታት፣ ወግዕታት ወይ ጸወታታት ኣለዉ። ሓደ ካብቶም ብዙሓት ድማ ኣብ ወርሒ መስከረም መብዛሕትኦም ዘራእቲ ሰዊቶም ሓረስታይ ፍርያቱ ክቐምስ ብተስፋ ዝጽበየሉ እዋን ምስኡ ተኣሳሲሮም ዝካየዱ እዮም። ንሎሚ እምበኣር ኣብ መደብና ኣብ ወርሒ መስከረም ዝካየድ ምስ ምሽዋት ኣካል ተስፋ ሓረስታይን ባህላዊ ጽምብል ኩንድራ ብሄረ ኩናማ ሒዝናልኩም ቀሪብና ኣሎና። ኩንድራ ኣብ ብሄረ ኩናማ ካብቶም ኣብ ዞባ ጋሽ ባርካ ነዊሕ ዓመታት ዘቑጸሩ ባህላውን ማሕበራውን ወግዕታትን ጽምብላትን ኮይኖም፣ ወቕቲ ሰላም፣ ብርኩት ምህርቲ፣ ስኒትን ፍቕርን ከምጻሎም ዝምነይሉን ጽምብል እዩ። ኣብዚ ጽምብል ኣብ ቅድሚኣ ዝነበረት ዓመት ዝተመርዓዉ መንእሰያት ንብጽሕና ዝኣኸሉ ኣባጽሕ ኣንፉራ ኣካል ናይቲ ጽምብል ብምዃን ምረቓ ዝቕበሉሉ፣ ሰላምን ጥዕናን ንኹሎም ፍጡራት ዝምነየሉ፣ ብርሰት ኣግራብን እንስሳ ዘገዳም ከይህሉ ማዕቀብ ዝግበረሉን ካልኦት ዝተፈላለዩ ምስ ሕብረተሰብ ዘይከዱ ክብርታት መግትኢ ክግበረሉን መግለጺ ጽቡቕ ዕድልን ምዃኑ ዝእመነሉ ጽምብል እዩ። እዚ ጽምብል ኣብ ምኹስኳስ ባህልን ክብርታትን እቲ ሕብረተሰብ ባህሊ ዓያይነትን ንምስራጽ ዕዙዝ ተራ ዘለዎ እዩ። ካብቶም ኣብዚ ጽምብል ናይ ኩንድራ ዝረኸብናዮም ዓበይቲ ዓዲ ንኩንድራ ብኸምዚ ዝስዕብ ይገልጽዎ። ኣብ ግዜ ቀውዒ ኣብ ወርሒ መስከረም እቶት ትረኽበሉ ምህርቲ ዝሕፈሰሉ እዋን ዝካየድ ብምዃኑ ኩንድራ ተባሂሉ። ኩንድራ ጻዕዳ ግንባር ወይ ድማ ጽቡቕ ዕድል ማለት እዩ ብምባል እዚ ባህሊ ኣዝዩ ኣገዳሲ ብምዃኑ ናብዞም መንእሰያት ነስግሮ ኣለና። ብፍላይ ኣብዚ ግዜ እዚ ምስ ዘሎ ምዕባለ ድማ ብቪድዮ ተሰኒዱ ከም መወከሲ ክጠቕሞም ባህሎም ንኸይርስዑ ድማ ኣኽኢልዎም ከም ዘሎ እዮም ገሊጾም። ከም መግለጺ ሰናይ ትምኒትን ጽቡቕ ዕድልን ኮይኑ፣ ብኩንድራ ማራ፣ ማለት ብመራሕ ኩንድራ መዓልቱን ሰዓቱን ምስ ተወሰነ፣ ነበርቲ እታ ኩንድራ ዝካየደላ ከባቢ ነቲ ዕለት ዝኸውን ላም ወይ ብዕራይ ድሕሪ ምምራጽ፣ ኣብ ድሮ እታ ጽምብል ከብቲ ተሓሪዱ ንነፍሲ ወከፍ ስድራ ከም ዝባጻሕ ይግበር። ብተወሳኺ፣ ኣካል እቲ ወግዒ ዝኾነ ምስታይ ጸባ ይቕጽል። ብድሕሪኡ፣ ኣብ ኣጋ ምሸት ዝስተ ተቐሪቡ፣ ሸዊት መስከረም ዓፋፉን እናተጠብሰ፣ ካብቲ ሕሩድ እናተቋደሱ፣ ነታ መዓልቲ ጽምብል ኩንድራ ብሃንቀውታ ይጽበይዋ። ኣቦታትና ነዚ ባህሊ ከይጠፍእ ጽዒሮም እዮም ናባና ዘውርስዎ ዘለዉ። ብሓፈሽኡ ኩንድራ ሰናይ ትምኒትካ ትምነየሉ፣ እቲ ዘለዎ ነቲ ዘይብሉ፣ ብፍላይ ኣብዚ ግዜ እዚ መንእሰያት ነዚ ተረዲኦም ጤለ በጊዕ ዘይኮነ ከብቲ ብምሕራድ ገዛ ገዛ እናብጽሑ ይኸዱ ኣለዉ። እዚ ድማ ተኻፊልካ ምብላዕ ዝብል እዩ። እዚ ጽምብል ነዊሕ ሰዓታት ስለ ዝወስድ ግን እቶም መንእሰያት ከይስልችዎም እናበልና ጎስጓሳት ነካይድ ኣለና። እንተኾነ ግን ጽቡቕ ተቐቢሎምዎስ ይቕጽልዎ ኣለዉ ክብሉ ገሊጾም። ኣብ ባረንቱ ምምሕዳር ከባቢ ኮና ንሸነኽ ምዕራብ ኣብ ዝርከብ በረኽቲ ቦታ ብምኻድ ኣብ ሰዓታት ድሕሪ ቀትሪ ዝጽምበል ኩንድራ ባህላዊ ኣልባሳት ዝለበሱ ዓበይቲ መንእሰያት ቆልዑ ከምኡውን ዝተፈላለየ ቁኖ ዝተቖነና ደቂ ኣንስትዮ ኣዴታትን መንእሰያትን ወቂበን ካብ ዝተፈላለየ መኣዝን ምስ ተኣከቡ ኣብ ውሑስ ስፍራ ንዓመት መመላእታ ተዓቂቡ ዝጸንሐ ብሓምሓም ዝተዳለወ ያታዊ መሳርሒ ሙዚቃ ጭጉራፍን ንመሕጸቢ መለሳለሲ እቶም ያታዊ መሳርሒ ሙዚቃ ዝኸውን ማይ ዝሓዘ ስርሓት ናይ ካይላ ብዓበይቲ ዓዲ ተጸይሩ ናብ ቦታ ጽምብል ይመጽእ። ጽምብል ኩንድራ እትሓፍሶ ምህርቲ ክብርክት፣ ጥሪትካ ክባረኻ፣ ዝያዳ ክትብልጽግ፣ ሰላም፣ ጥዕና፣ ፍቕሪ ክህልወካ፣ ሰናይ ትምኒትካ ትምነየሉ እዩ። ብተወሳኺ ክትግበሩን ክኽልከሉን ዘለዎም ሕግታት ኣለዉ። ብፍላይ ናብዚ ኩንድራ ዝካየደሉ ሰፈር ኮና ማለት እዩ። ድሕሪ ኩንድራ ናብዚ ቦታ ክትመጽእ ኣይፍቀድን እዩ። ኣብ ኣልባሳት እውን ካብ ዓቢ መንእሰይ ክሳብ ንኣሽቱ ደቂ ኣንስትዮ ኣዴታትናን ኣሕዋትናን እውን ዝኾነ ክዳን ተኸዲንካ ምምጻእ ፍቑድ ኣይኮነን። ባህላዊ ኣልባሳት ለቢስካ ደቂ ኣንስትዮ ብቁኖን ስልማትን ወቂበን እየን ዝቐርባ። በዚ ኸኣ እዚ ባህሊ ኣቦታትና ናባና ኣስጊሮሞ ኣለዉ። ንሕና ኸኣ እጃምና ናብ ውሉድ ወለዶ ከም ነሰጋግሮ ኣይንጠራጠርን ክብል ገሊጹ። ኣብ ቅድሚ ዓመት ዝተመርዓዉ መንእሰያት ንዕድመ ጉብዝና ዝኣኸሉ ኣባጽሕ ኣብ ማእከል ቦታ ጽምብል ተሰሪዖም፣ ጊላ ተነፊሑ፣ ጭጉራፍ ምስ ተሃርመ ብሰልፊ ቆይሞም፣ ጊላን ጭጉራፍን ብዝሓዘ ዓቢ ዓዲ እናተመርሑ ቦታ ጽምብል የጽርዩ። መልእኽቲ ናይቲ ወግዒ ድማ መንእሰያት ከባቢኦም ወትሩ ብጽሬት ክሕዙን ማሕበራዊ ዕዮ ከማዕብሉን ሓላፍነት ዘሰክም እዩ። ከምኡ እውን ንኣርባዕተ ግዜ ተመላሊሶም ጻህያይ ብምውፋር ብስም ኩንድራ ኣብ ዝተዘርአ ግራት ብምኻድ ነፍሲ ወከፍ ቆጽሊ መሸላ ሒዞም ይምለሱ እሞ ብዜማ ተሰንዮም ብቐደም ተኸተል ሒዞሞ ዝመጹ ቆጽሊ መሸላ ኣብ እግሪ ዓበይቲ ዓዲ ብምንባር ባህላዊ ጸወታ ይጻወቱ። ብድሕሪ እዚ ብሓምሓም ዝተዳለወ ያታዊ መሳርሒ ሙዚቃ ዝነፍሑ ዝመርሕዎ ኩሎም ተሳተፍቲ ዝጽንበርዎ ሓባራዊ ዜማ እናዘየሙ ካብ ቦታ ጽምብል ንሸነኽ ምዕራብ ንውስን ርሕቐት ብምኻድ ነቲ ዕለት ዘንጸባርቑ ወግዕታት ኣካይዶም ብተመሳሳሊ ኣገባብ ናብ ቦታ ጽምብሎም ይምለሱ። ኣብ መወዳእታ ኩሎም ተሳተፍቲ ኩንድራ ንምብራቕ ጠሚቶም ብዓቢ ዓዲ ዝተመርሐ ምረቓን ሰናይ ትምኒትን ተቐቢሎም ኣብቲ ዕለት ዝተመሓላለፉ ክልከላታት ኣብ ዕቃበ ኣግራብን ጥሪትን እንስሳ ዘገዳምን ዘተኮሩ መምርሒታት ሰሚዖም ብሓጎስን ፍስሃን ነናብ ዝመጹሉ ኣንፈት ነናብ ቤቶም የምርሑ። ኣብ መወዳእታ ድማ መራሕ ኩንድራ ካብ ዓበይቲ ዓዲ ሰናይ ትምኒቶም ገሊጾም እዮም ባሪኾሞ። ካብ ከልከልቲ ዝኾኑ ሕግታት እውን ኣግራብ ምቑራጽ፣ ኣብ ምዕቃብ እንስሳ ዘገዳም መሰል ደቂ ኣንስትዮ ምሕላው ዝብል ተነጊሩ። ኣቦታትና ብኽብሪ ኣረኪቦምና፣ ንሕና ብወገንና ነዚ ሕግታት ብምሕላው ኩሉ እቲ እንምነዮ ክውን ክኾነልና እቶትና ንኸነኻዕብት ሕግታት ከነኸብር ኣለና ብምባል ለበውኦም ኣሕሊፎም።